ኣያ ፍላን እዩ፣ እዛ ሰበይትኹም ደኣኒ ሕማቕ እንድያ ትሓስብ ዘላ። ደይከውን ኮይኑኒ እምበረ ኣይምተዛረብኩን ነይረ። እንታይ ሓሲባ ኢሉ? ብላማ ገይራ ክትሓርደኩም ትደሊ ኣላ። እዋ፣ ብላማ ገይራ? እንታይ ኢኻ ትብለካ ዓሻ? ከምዛ ዝብለኩም ዘለኹ። ንስኻትኩም ጥራሕ ክትድቅሱ ከለኹም ተጠንቀቑ ኢኹም፣ ኣንቱም ጎይታይ። እዚ ሕጂ ከም ሕጂ ርኢኻ እዚኣቶም ከምኡ ክገብሩ ከለዉ፣ ከም መዓቲ ኮይኖም ናይ ማዕዳ ቃል እዮም ዘውፅኡልካ ዘለዉ። ሕጂ ሰብኣይ እንቅልዒቱ ደቂሱ፣ ከምዛ ደይርኢ፣ ከምዛ ደይስምዕ፣ እዛ ሰበይቲ ድማ ስርሓ ክትሰርሕ መፅያ። መፅያ ክትቅንጥብ ኢላ መፅያ፣ ሕዝ ምስ ኣበለቶ፣ ሕዝ ኢሉ ድማ ሕርድ ኣቢልዋ። ተወዲኡ ዶ? ከይዱ እዚ ሎቕማፅ እዚ፣ ከይዱ ንስድራ ቤታ፣ ኣርክብዋ ጓልኩም ሰብኣያ ሓሪድዋ። መፂኦም፣ እቶም ስድራ ቤታ መፂኦም ድማ ንዑ ቀቲሎሞ። ከይዱ ንስድራ ቤቱ፣ ከይዱ፣ ወድኹም ኣርክቡ። እንዳ ስድራ ቤት ሰበይቱ ቀቲሎሞ፣ ኣርክቡ። መፂኦም ኣትዮም ኢልካ ናይ ክንደይ ዓመታት ዝቐፀለ ውግእ ተኻይዱ። ኢና ሊላሂ።